راديو إيرنا عزوز سلامتنا تقبلوا أبستفلالي كورنعت عالم كوينكم نمدبات راديو إيرنا اتكتاتلو زخبركم سمعتنا نايلوم عربي شدشو قنبات كلتشحن إسران كلتن زينا نهو فلما أرستاتو ኢትዮጵያ ንሃገራዊ ዘተን ዕርቅን ቅርብትን ተላ ሕብረት ኤውሮጳ ኩሉ ዓይነት ሓገዝ ክገብር ድሉው ምዃኑ ብመንገዲ ኣምባሳደሩ ገሊጹ ጀነራል አልቡርሃን ናይ ሱዳን ምስ መራሕቲ ተቃውምቲ ውድባት ምስጢራዊ ርክባት የካይዳሉ ክብላ ብሕተዋይን ማዕከናት ዜናት ሃገር ወቂሰን ኣብ ዩጋንዳ ክብሪ ዋጋ ህልኽቲ ነገራት ዘንቀሎ ሰላማዊ ሰልፊ ተኻይዶ ሬድዮ ኤረና ዕለታዊ ዜና ኢትዮጵያ ንሃገራዊ ዘተን ዕርቅን ቅርብትን ተላ ሕብረት ኤውሮጳ ዝከኣሎ ኩሉ ዓይነት ሓገዝ ክገብር ድልዩ ክብል ኣምባሳደርቲ ሕብረት ሮላንድ ኮቢያ ገሊጹ እቲ ኣምባሳደር ኣብ መግለፂኡ ኣብ ኢትዮጵያ ሃገራዊ ዕርቂ ንምክያድ ፈተነታት ክካየድ ምጽንሑ ሰናይ ድሌት እኳ እንተኾነ ዕዉት ሰላምን ዕርቅን ዘመጽእ ዘተ ምክያድ ግና ዝያድኡ ተወፋይነትን ሕድገታትን የድሊ ኢሉ ኣብዚ እዋን እዚ ኢትዮጵያ ዓሌትን ካልእ ብሄር ዝመንቀሊኡ ግርጭታትን ሕነ ምፍዳይን ኣብ ሓደ ናይ ዕንወት ዓንኬልያ ትዘውር ዘላ ብምባል ዝገለጸ ኣምባሳደር ሮላንድ እዚ መንገዲ እዚ ብዘይካ ንዕንወታ ካልእ ዘምጽኦ ፍረ የለን ኢሉ ሕብረት ኤውሮጳ ብተወሳኺ ካብ መንግስቲ ኢትዮጵያ ጻውዒት እንተቐሪቡሉ ምስ ካልኦት ሃገራት ኣብ ዘዋስኖ ዶባት ዘሎ ምስሓባት እውን መፍትሒ ንምርካብ ክትሓጋገዝ ምዃኑ እቲ ኣምባሳደር ገሊጹ ፌደራላዊ መንግስቲ ኢትዮጵያ ሃገራዊ ዕርቂ ብምእዋጅ ሰላም ከስፍን ጻዕርታት ይገብር ኣለኹ እኳ እንተበለ እቶም ቀንዲ መተሓላለኽቲ ኮይኖም ዘለዉ ሓይልታት ትግራይ ኣብቲ ሃገራዊ ዕርቂ ኣይሳተፉን እዮም ምባሉ ከይተበገሰ ዝፈሸለ ዕርቂ ተባሂሉ ክንቀፍ ጸኒሐዮ ዘተ ሰላም ሱዳን ኣብ መፋረቕ ናይ ዝሒዝናዮ ዘለና ወርሒ ጉንበት ክካየድ ተመዲቡሉ ብዘሎ እዋን ጀነራል አልቡርሃን ምስ መራሕቲ ተቃወምቲ ውድባት ምስጢራዊ ርክባት የካይዳ ኣሎ ክብላ ብሕተዋይን ማዕከናት ዜናት ሃገር ገሊጸን ወተሃደራዊ መራሒ ጀነራል አልቡርሃን ምክትሉ ሓምዳን ዶጋሎ ከምኡውን ጀነራል ሸምአልዲን ቀባሺ በብወገኖም ተዋፊሮም ምስ መራሕቲ ውድባትን ጸለውቲ ፖለቲከኛታትን ተሃገር ርክባት ክካይዱ ምጽንሖም ኣባል ቆንስል ያሲር አልዓጣ ኣብ ቴሌቪዥን ቀሪቡ ኣብ ዝሃቦ ቃለ መጠይቕ ተኣሚኑ እንተኾነ ርክብቶም ወተሃደራውያን ሰበስልጣን ነቶም መራሕቲ ተቃውምቲ ውድባት ንዘተ ሰላም ከዳልውዎምን ምስ ካልኦት ዘራኽቦምን ዘፈላለዮምን ነጥብታት ንምፍላይ ዝዓለመ እዩ እምበር ካልእ ምስጢራዊ ዕላማ የብሉን ክብል ገሊጽዎ ንሱ ንገዛእ ርእሱ ምስ ሓያሎ ካብቶም መራሕቲ ተቃውምቲ ውድባት ከም ዝተራኸበ ዝገልጽ ኣባል ቆንስል ያሲር አልዓጣ ምስ መራሕቲ ሰልፊ ኮሚኒስት ግና ከም ዘይተራኸበ ገሊጹ እቲ ዝዓበየ ናይ ለውጢ ሞተረን ንህዝባዊ ናዕቢ ሱዳን ዝመርሐን ሓይሊ ንናጽነትን ለውጥን ጀነራል አልቡርሃን ብዕልዋን ዝሓዞ ስልጣን ናብ ሲቪላዊ መንግስቲ ክሳብ ዘይረከበ ዝኾነ ዘተ ፍራ ይርከቦን እዩ ብምባል መርገፂኡ ተደጋጋሚ ክገልጽ ጸኒሐዮ ኣብ ዩጋንዳ ንክብሪ ዋጋ ሃለኽቲ ነገራት ብምቅዋም ሰላማዊ ሰልፊ ዘካየዱ ተምሃሮ ኣብ ትሕቲ ቀይዲ ኣትዮም እቶም ተምሃሮ ዩኒቨርሲቲ ዘለዎም ስምዕታ ብጽሑፍ ብምድላው ንኣባላት ባይቶ ሃገር ክህቡ ፈቲኖም ምስላጥ ምስ ኣበዮም ኣብ ኣፍ ደገ ህንጻ ባይቶ ተቃውሞኦም ከስምዑ ከም ዝተኣከቡ ካብቲ ሃገር ዝተመሓላለፈ ዜና ኣመልኪቱ ኣብ ሃገራት ቀርኒ ኣፍሪቃን ጸላሊ ዘሎ ሓደጋ ደርቅን ኣብ ዩክሬን ዝተኻየደ ወራር ሩስያን ተደሚሩ ኣብ ዩጋንዳ ዋሕዲ ቀረብ መግብን ሃለኽቲ ነገራትን ኣጋጢሙ ምህላው ብዝተፈላለዩ ወገናት ክግለጽ ጸኒሕዮ እቶም ተቃውሞኦም ዘስምዑ ተምሃሮ ዩኒቨርሲቲ ንሓድሕዶም ብሰንሰለት ተኣሲሮም እኳ እንተነበሩ ፖሊስ ከተማ ካምፓላ ንኹላቶም ጠርኒፉ ናብ ቤት ማእሰርቲ ከም ዘእተዎም ካብቲ ሃገር ዝተፈነወ ጸብጸባት ዜና ኣመልኪቱ እቶም ዝኣስሩ ዝነበሩ ኣባላት ፖሊስ ንርእሶም ብክብሪ ዋጋ ሃለኽቲ ነገራት ይሰቃዩ እንዳሃለው ንመሰላቶም ዝጣበቕሎም ዝነበሩ ተምሃሮ ከኣስሩ ኣይነበሮምን ክብሉ ርእቶታቶም ዝሃቡ ተዓዘብቲ እቶም ተምሃሮ መሰሎም ካብ ዘፍቀደሎም ንላዕሊ ዋላ ሓንቲ ከም ዘይገበሩ መስኪሮም ኣብ ዝሓለፈ መዓልታት ንክብሪ መግብን ሃለኽቲ ነገራትን ብዝምልከት ተሓቲቱ ፕሬዚደንት ሃገር ዩዌሪ ሙሴቪኒ ኣብ ዝሃቦ ምላሽ ህዝቢ ዋጋባ ንኸቢሩን ኢሉ ካብ ዘማረር ካሳባ ዘይበልዕ ኢሉ ብብድዐ ምምላሱ ካብ ሓያሎ ዩጋንዳውያን ነቐፌታ ክወርዶ ጸኒሕዮ ዝኸበርኩም ሰማዕትና ዜና ኣብ ተፈጺሙሎ ሬድዮ ኤረና